مستيات بيتنا سلام تخاتلتي مستيات بيتنا لمقنا تولعوا ابزل لحدش كينات حد ايتوبيا حيالو معكنا زين علمنا سفيح شفنا كهبالو جميرنا اللوامو نلومي بزي زعبا كاب نيويورك تايمز رخبنا يو نتخونتات زغل تصحف كنقرب لكم هنا اقدمنا كنحبرو ان دلي اذا تصحف رئيتو ناي نيويورك تايمز انبر ناي بعلنا زي مخانيو سنه مكتتال مسيا بيتنا كاب نورنبرغ جيرمان زفنو مدابيو قدماي مينستر ايتوبيا ابي احمد ابي سلطان نعسرت شمونت اوارح دحر مصنحو ديموكراسياوي من محياشات بمتأتتاون مس غوربيت حجر ايرترا دما ناي سلام سممع بمفررامون تشلامي شلمات نوبل سلام كخون زبقع ابنوس عدم زركب افريقاوي مرحيو تمال ربعقن ابي عبد الحنتي كابي كللات ايتوبيا زخونت متنا سفيح وتهدراو كينات بمخفاتو ካብ ተጽቢት ወጻእ ዝኾነ ሃንደበታዊ ሐድሽ ምስሉ የርያሎ አቢ አፍታ አብ አፍሪካ በብዝሐ ህዝባ አብ ካልአይ ደረጃ ትርከብ ኢትዮጵያ ዘውጾ ሃንደበታዊ አዋጅ ኩናት ኢትዮጵያ ናብዕናዊ ዝኾነ ውግእ ሐድሐድ ገጻ ተንሸራተት በመህላዋ አብ ልብ ብዙሓት ድሮ ከቢድ ፍርሒ ተፈጥሮሎ አቢ አህመድ አተኩር ዓለም አብ ፕሬዝዳንታዊ ምርጫ ሕብራት መንግስታት አሜሪካ እንከለዩ አንጻር ክልል ትግራይ ረቡዕ መዓልቲ አብ ሰዓታት ንግሆ መጥቃዓታቱ ዝኸፈተ አይጸነሐን አገልግሎት ኢንተርኔትን ቴሌፎንን ትግራይ ድህር ምዕጻው አቢ አህመድ ወተሐደራዊ ስጉምቲ ሙሳድ ከም ዝጀመረን አብ ክልል ትግራይ ድማ ካብ ዝተረፈ ክፋል ኢትዮጵያ ዝንጽል ናይ ህጹጽ ጊዜ አዋጅ ከም ዝሕለፈ አፍለጠ አቢ አህመድ መራሕቲ ትግራይ ንኣዋርሕ ስልጣኑ ብድርቅና ከሕንግዱ ድህር ምጽንሖም ኣብዚ ሕጂ እዋን ግን እቲ ናይ መወዳእታ ቀይሕ መስመር ከም ዝተሓስኡ ዝዛረብ ንሱ ንሰራዊት ኢትዮጵያ ነታ ሀገርን ነታ ክልልን ንምድሓን ተልእኾኦም ንኽፍጽሙ ትእዛዝ ከም ዘመሓላለፈ ወሲኹ ይገልጽ ይኹን እምበር ዝተፈላለዩ ተንተንቲ ፖለቲካን ዲፕሎማሲያታትን አቢ አህመድ ስልጣኑን ምድልዳል ዝወስዶም ስጉምታት ዓብይ ዕንወት ክኸትል ዝኽእልን ሓደገኛ ውሳነ ኮይኑ ነታ ኣብ ቀርኒ ኣፍሪቃ ሚዛን ዞባዊ ሓይሊ እናኾነት እትመጽእ ዘላ ኢትዮጵያ ድማ ኣዝዩ ኣዕናዊ ዝኾነ ውፅኢት ናብ ዘለዎ ናይ ዘርጉነትን ናይ ነውፂ መድረኽ ክሸማ ከም ዝኽእል እዮም ዝጠንቀቁ ተንታኒ ፖለቲካ ቀርኒ ኣፍሪቃ ዝኾነ ራሽድ ኣብዲ ኣብ ናይ ትዊተር መልእኽቱ ኣብ ኣብ ናይ ሓላፍነት ግዜኡ እቲ ዝኸፍአ ስትራቴጂካዊ ዕሽነት ፈጺሙ ድሕሪ ምባል ወሲኹ ምስታ ኣንጻር ኤርትራ ናይ ነዊሕ እዋን ተመክሮ ኩናትን ብዓሰርተታት ኣሸሓ ዝቝፀሩ ዕጡቓት ሰራዊትን ዘለውዋ ክልል ኩናት ምኽፋት ማለት ኣብ መላእ እቲ ዞባ ዘሰክሕ ሳዕቤናት ክህልዎ ይኽእል እዩ ይብል ገለ ካልእ ተንተንቲ ፖለቲካ ኢትዮጵያ ግዳይ ልክዕ ከምቲ ኣብ ዩጎዝላቪያ ኣብ 1990 ዘጋጠመ ምክፍፋላት ክትከውን ከም እትኽእል ኣጠንቂቖም ኣለው እዚ ስግኣት እዚ ኣብ ሕቡራት ሃገራት እውን ዝተንፀባረቐ ክኸውን ከሎ እቲ ውድብ እቲ ተጀሚሩ ዘሎ ኩናት ኣብ ዝቐልጠፈ ግዜ ደው ክብል ፀዊዒቱ ኣቕሪቡሎ ኣብ ኢትዮጵያ ዝርከብ ኤምባሲ ሕብራት መንግስታት ኣሜሪካ እውን ተመሳሳሊ ፀውዒት ከም ዘቕረበ ይፍለጥ ኣብ ኣሕመድ ሰዓት 2 ቅድሚ ቀትሪ ናይ ለይቲ ምዃኑ እዩ መስመር ኢንተርነትን ቴሌፎንን ክልል ትግራይ ድሕሪ ምዕፃዊ እዩ ድሕሪ ሓደ ሰዓት ኣብ ናይ ፌስቡክ ገጹ ብዛዕባ እቲ ዝተወስደ ወተሃደራዊ ስጉምቲ ሓቢሩ ኣብ ኣሕመድ ንመራሒ እቲ ክልል ዝኾነ ውድብ ህዝባዊ ወያነ ሓርነት ትግራይ ሕወሓት ቅድሚ ገለ ሰዓታት ኣብ ልዕሊ ሓደ ካብ ዓበይቲ ወተሃደራውያን ማዓስከራት ኢትዮጵያ ዝኾነ መደበር ከቢድ ብረትን ካልእ ኣፅዋርን ንምምንዛዕ ወተሃደራዊ መጥቃዕቲ ከም ዘካየደ እዩ ዝኸስስ ድሕርዚ ሰዓታት ፀኒሑ ድማ ኣፈኛ ኣብ ኣሕመድ ሰራዊት እቲ ሃገር ኣብ ልዕሊ ትግራይ ወተሃደራዊ ስጉምታት ምውሳድ ከም ዝጀመረን ኣብታ ክልል ድማ ንሽዱሽተ ኣዋርሕ ዝፀንሕ ናይ ህፁፅ ግዜ ኣዋጅ ከም ዝተኣወጀን ሓበረ እዚ ናይ ህፁፅ ግዜ ኣዋጅ ኣብቲ ሃገር ፖለቲካውን ሲቪላውን መሰላት ብሰፊሑ ከምዝውንዘፍ ክገብር ዝኽእል ምዃኑ እዩ ዝፍለጥ ኣብዚ ቐጸለት መዓልቲ ኣብታ ምስ ኤርትራ እተዳውብን 600ታዊት ናይቲ ኣስታት 110 ሚልዮን ዝግመት ህዝቢ ኢትዮጵያን እትውንን ክልል ትግራይ እንታይ የጋጥም ከም ዘሎ ንምፍላጥ ኣዝዩ ኣሸጋሪ ኮይኑ ውዒሉ ናይ ክልል ሰበስልጣናት ትግራይ ናይቲ ክልል ክሊ ኣየር ናይ ጽርግያ ምንቅስቓስ ከም ዝዓፀውዎ ናይቲ ክልል ቴሌቭዥን ሓበረት ብተወሳኺ መራሕቲ ትክልል ንጀነራላት ኢትዮጵያን ሰራዊትን ኣንጻር ውልቀ መላኽነት ደው ንኽብሉ ብምፅዋዕ
ኣንጻር መሪሕነት ኣብይ ንኽልዓሉ ዝፅውዕ መልእኽቲ ኣመሓላለፈት። ከቢድ ኩናት ይካየድ ከም ዘሎ ዝሕብሩ ጸብጸባት ክቕልቀሉ ጀመሩ። ሓደ ምዕራባዊ በዓል መዚ ከም ዝሓበሩ እንተደኣ ኮይኑ ኣብ ሰለስተ ከባቢታት ትግራይ ከቢድ ናይ ተኽሲ ምልውዋጣት ከም ዝነበረን ካብ ክልቲኡ ሸነኻት ድማ ሓደጋ ከም ዝወረደን እዩ ዝገልጽ። ምክትል ሚኒስተር ጉዳያት ወፃኢ ኢትዮጵያ ዝኾነ ኣቶ ሬድዋን ሑሴን ኣብ ርእሲ ከተማ ኣዲስ ኣበባ ኣብ ዝሃቦ ሓበሬታ እዚ ወተሃደራዊ ስጉምቲ ንፖለቲካውያን መራሕቲ ትግራይ ድኣ እምበር ንዜጋታት ትግራይ ዘነፃፀረ ከም ዘይኮነ ሓቢሩ ነይሩ። ኣብይ ኣሕመድ ዋላ እኳ እቲ ዝሃቦ ግብረ መልሲ ድሕርቲ ኣብ ልዕሊ ወተሃደራዊ ማዓስከር ዝተፈፀመ ሃንድመታዊ መጥቃዕቲ ምዃኑ እንተገለፀ ተንተንቲ ከም ዝሕብርዎ እንተደኣ ኮይኑ ግን ኣንጻር ትግራይ ዝቐንዐ ንመዓልታት ዝቐፀለ ምስ ጉዳይ ምምሕልላፍ ባጀት ተተሓሒዙ ዝተለዓዓለ ግርጭት ተተሓሒዙ ኣንጻር ትግራይ ዝቐንዐ ዘይልሙድ ምንቅስቓስ ሰራዊትን ወተሃደራዊ ሽሞትን ከም ዝነበረ እዩ ዝግለጽ። እዚ ወጥሪ እዚ ካብ ወርሒ መስከረማት ሒዙ ኣብይ ኣሕመድ ብሰንኪ ለበዳ ኮሮና ቫይረስ ኣብ መላእ ኢትዮጵያ ምርጫ ንግዚኡ ንኸይካየድ ዘሕለፈ ውሳኔ ክልል ትግራይ ብወቅዒ ድሕሪ ምንጻጋ ጥርዚ ክበፅሕ ዝጀመረ ወጥሪ እዩ። ትማሊ ሶኒ መራሒ ክልል ትግራይ ዝኾነ ዶክተር ደብረፅዮን ገብረ ሚካኤል ኣብይ ኣሕመድ ኣንጻር ትግራይ ዝቐንዐ መጥቃዕትታት ይምድብ ከም ዘሎ ኣጠንቂቖ ምንባሩ ዝዝከር እዩ። እዚ ግጭት እዚ ብሰፊሑ ኣብቲ ዞባ ምስ ዘለዉ ዞባውያን ተቐናቐንትን ታሪካውያን ክስተታትን ዝተኣሳሰር እውን እዩ። ሓደ ስሙ ክጥቀስ ዘይደለየ ምዕራባዊ ላዕለዋይ በዓል ስልጣን ኣብይ ኣሕመድ ምስቲ ንዓሰርተታት ዓመታት ክሳብቲ ኣብ 2018 ዝተፈራረሞ ናይ ሰላም ስምምዕ ጸላኢ ኢትዮጵያ ዝነበረ ውልቀ መላኺ መራሒ ኤርትራ ኢሳያስ ኣፈወርቂ ብምዃን ነዚ ኣንጻር ትግራይ ዝኸፈቶ መጥቃዕቱ ከም ዝመደቦ እዩ ዝሕብር። ኣብይ ኣሕመድን ኢሳያስ ኣፈወርቅን እቲ ምኽንያቶም ደኣ ክፈላለ ይኽእል ይኸውን እምበር ክልቲኦም ኣንጻር ትግራይ ዝቐንዐ ጸላኢ ከም ዘለዎም እዮም ተንተንቲ ፖለቲካ ዝሰማምዕሉ። ሰራዊት ኢሳያስ ኣፈወርቂ ኣብ መወዳእታ 1990ታት ኣንጻር ሰራዊት ትግራይ ኣብ ናይ ዶብ ኩናት ገጢሞም ነይሮም እዮም። ንዶክተር ኣብይ ኣብዚ እዋን እዚ ትግራይ ከም ፖለቲካዊት መቐናቕንቲ ኮይና ከም ምንጪ ጸጥታዊ ስጋኣት እትረአያ። ህዝባዊ ወያነ ሓርነት ትግራይ ኣብ 1991 ውልቀ መላኺ መንግስቱ ሃይለማርያም ካብ ስልጣን ካብ ዝተዓለወሉ ግዜ ኣትሒዙ ንሰለስተ ዓሰርተታት ዓመታት ኣብ ፖለቲካ ኢትዮጵያ ዓብላሊ ኢድ ዝነበሮ ውድብ እዩ። ጉጅለ ሕወሓት ኣብ ጎድኒ መሪሕነት እቲ ንኢትዮጵያ ካብ 1991 ክሳብ ዕለተ ሞቱ ማለት ክሳብ ዓመተ 2012 ዝመርሐ መለስ ዜናዊ ተሰሊፉ ዝነበረ ቀንዲ ወሳኒ እዩ። ትግራይ ዋላ እኳ 600ታዊት ናይቲ ኣስታት 110 ሚልዮን ዝግመት ህዝቢ ኢትዮጵያ ጥራሕ ትሽፍን እንተኾነት ኣብቲ ሃገር ምስ ብዝሒ ህዝባ ዘይመጣጠን ፖለቲካዊ ዓብላልነትን ብልፅግናን ከተኻዕብት ዝኸኣለት ክልል እያ። ኣብዚ ሕጂ እዋን ትግራይ ኣብቲ ሃገር ካብ ዘለዉ ናይ ቅጥራንን መራኸቢታትን ቴሌኮሙኒኬሽንን እቶም ዝበለፁ ዝበሃሉ ከም እትውንን ዝፍለጥ ኮይኑ ዘለዎ ሓይሊ ፀጥታ ድማ ኣዝዩ ድልዱል እዩ። ይኹን እምበር ኣብይ ኣሕመድ ኣብ ዓመተ 2018 ናብ ስልጣን ድሕሪ ምምፅኡ ፅልዋ ናይቲ ውድብ ከንቆልቁል ድሕሪ ምጅማሩ መራሕቲ እቲ ውድብ ብቐፃሊ ይጓነዩ ከም ዘለዉ ክኸሱ ጀሚሮም። ምስ ግዜ ድማ ናብ ሓያል ፀልኢ እናማዕበለ ክመፅእ ከኣለ። ኣብዚ ሓለፈ ዓመት ህዝባዊ ወያነ ሓርነት ትግራይ ካብ ልፍንታዊ መሪሕነት ኣብይ ኣሕመድ ተፈንጨለ። ኣብ ወርሒ ሰነ ፈደራላዊ መንግስቲ ብሰንኪ ለበዳ ኮሮና ቫይረስ ምርጫ ድሕሪ ምንውሑ ተቃውሞ ንምግላፅ ኣፈኛ ፓርላማ ዝነበረት ተወላዲት ትግራይ ዝኾነት በዓልቲ ስልጣን ኬርያ ኣሕመድ ብወለንተኣ ስልጣና ሓደገት። እዚ ኣብዚ ሕጂ እዋን ወዲ 44 ዓመት ኮይኑ ዝርከብ ኣብይ ኣሕመድ ናብ ስልጣን ድሕሪ ምድያቡ ሓደሽቲ ናፅነታትን ወናም ፕሮግራም ቁጠባዊ ዕቤትን ንምትእትታው ብዘካየዶ ፈተነታት ሰፊሕ ናእዳ ረኺብ እዩ። ኣብ ትሕቲ መሪሕነቱ ናብ ሶማልያ ኣስታት 4,000 ዓቃብ ሰላም ሰራዊት ክልእኽ እንከሎ 4.6 ቢልዮን ዶላር ዝዋግኡ ገጅፍ ዲጋ ኣብ ዝዛዘመሉ እዋን ድማ ኣብ ኣፍሪቃ እቲ ዝዓበየ ምንጭ ፀዓት ክኸውን ዝኽእል ሓፅቢ እውን ኣብ ምህናፅ እዩ ዝርከብ። እዚ ሓፅቢ እዚ ካብ ግብፂ ከቢድ ተቃውሞ ዝመፆ ክኸውን እንከሎ ኣብ ቀረባ እዋን ድማ ፕረዚደንት ትራምፕ ግብፂ ኣብ ልዕሊ እቲ ሓፅቢ መጥቃዕቲ ክትፍፅም ከም እትኽእል ዝእንፍት ዘረባ ተዛሪቡ ምንባሩ ዝዝከር እዩ። ኤረጳዊ ሕብረት ሓደ ካብ ቀንዲ መሻርክቲ ኢትዮጵያ ኮይኑ ዓመታዊ ንመንእሰያት እቲ ሃገር ናይ ስራሕ ዕድል ኣብ ምፍጣር ዝውዕል ናይ 100 ሚልዮናት ዩሮ ሓገዝ ከም ዘበርክተላ እዩ ዝፍለጥ። ከም መለሳ ናይዚ ድማ ኢትዮጵያ ኣብቲ ኤረጳዊ ሕብረት ነቲ ብሊብያ ኣቢልካ ማእከላይ ባሕሪ ብምስጋር ዝግበር ዋሕዚ ናይ ቁጠባ ስደተኛታትን ሓተቲ ዕቑባን ንምዕጋት ዘካይዶ ፕሮግራም እጃማ ተበርክት።
ኣብ ኣሕመድ ኣብ ስልጣን ካብ ዝመፅኣት ሒዙ ግን ንነዊሕ እዋን ተዓቂቡ ዝፀንሐ ሕቶታትን ካብ ማእከላይ መንግስቲ ዝያዳ ናፅነት ክህልወን ብዝጠልባ ብሄር ተኮር ጉጅለታትን ከበድቲ ፀቕጥታት ኣይዕረፈን። እዚ ወጥርታት እዚ ካብ ግዜ ናብ ግዜ ዝያዳ ጎነፃዊ መልክዕ እናሓዘ ዝመፅእ ዘሎ ኮይኑ እቲ ትማሊ ሰንበት ኣብ ምዕራባዊ ክፋል ክልል ኦሮምያ ብውሕዱ ኣስታት 54 ተወለዱ ኣምሓራ ዝኾኑ ዝተቐትልሉ ክስተት ከም ኣብነት ምጥቃስ ይከኣል። ኣብ ኣሕመድ ሎሚ ኣብ ልዕሊ ትግራይ ወሲድዎ ዘሎ ስጉምቲ ነቲ ክጥቀስ ዝፀንሐ ፀገማትን ካልእን ዘጋድድ ኣብ ርእሲ ምዃኑ ናብ ጎረቤት ሃገር ኤርትራን ጅቡትን ብቐሊሉ ክልሕም ዝኽእል ምዃኑ እውን እቲ ስሙ ክጠቅስ ዘይደለየ ምዕራባዊ በዓል ስልጣን ይገልጽ። ቶቢያስ ሃግማን ኣብ ዴንማርክ ኣብ ሮስኪልድ ዩኒቨርሲቲ ንጉዳይ ኢትዮጵያ ዝከታተል ምህር ኮይኑ እዚ ኣብ ኣሕመድ ዝወሰዶ ስጉምቲ ብዓይኒ ፀጥታ ክርአ እንከሎ ርዱእ ዋላ እኳ እንትኾነ ብፖለቲካዊ ዓይኒ ክርአ እንከሎ ግን ኣመና ዓሻን ኣዕናዊ ውፅኢት ዘለዎን እዩ ብምባል ይገልጾ። ሃግማን ብምውሳኽ ገለገለ ተንተንቲ እዚ ኣብ ዝወስዶ ዘሎ ስጉምታት ብፀቕጢ ኢትዮጵያውያን ሃገራውያን እዩ ዝብል ርእቶ እኳ እንተለዎም ኣነ ግን ኣብ መንጎ ስልጣን ንምሓዝ ዝወዳደሩ ቁንጮታት ዝሓልፍ ቁንቁኛ ከምዘይብሉ እየ ዝጥርጥር ይበል። ክቡራት ተኸታተልቲ መስትያት ቤትና እዚ ክሰምዖ ዝፀናሕኩም ቃል ብቓሉ ካብ ኒውዮርክ ታይምስ ተተርጊሙ ዝቐረበ እዩ ነይሩ። ኣብ ቀረባ ብኻልእ ክንምለሰኩም ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ